ብዙሓት ሰባት ንካናዳ ክመፁ ከለዉ ዝገብርዎም ሓሙሽተ ነገራት ማለት እዩ። እዞም ናይ ሎማዓንቲ ክንሪኦም ሓሲበዮም ዘለኹ መጀመርያ ንካናዳ መፂና ንገብሮም ጌጋታት እዮም ማለት እዩ። እንታይ እንታይ ይመስሉ ንብል፣ ገሊኦም ምስ ባንክ ዝተተሓዙ እዩ፣ ገሊኡ ከዓ ምስ ናይ ጥዕና ዝተተሓዘ እዩ፣ ገሊኦም ድማ ምስ ናትና ዶኩመንት ከምኡ ከዓ ፋይላት ዝተተሓዘ ስለ ዝኾነ ካብ መጀመርያ ስጋብ መወዳእታ እንድሕር ሪኢኹም ክጠቕምዎም ይኽእሉ እዮም ማለት እዩ። ሰላም ጋይዝ፣ ንመጀመርያ ግዜኹም ናብ ቻናል ትመፁ ዘለኹም ሽመይ ናሆም ይበሃል። ናብ ዩቱብ መሃርን ጠቓምን ክትርእዩ ትመፁ ሰባት እንድሕር ኮንኩም እዚ ቻናል እዚ ሓደ ካብኦም ስለ ዝኾነ ሳብስክራይብ ብምግባር ፋሚሊ ናይ ቻናል ኩኑ ማለት እዩ። ብሓንሳብ ንፅናሕ ማለት እዩ። መጀመርያ ክንሪኦ ሓሲበ ዘለኹ ብዙሕ ሰብ ድጋገዮ ዘሎ ናይ ባንክ ሲስተም እዩ ማለት እዩ። ኩልና ካብ ኣፍሪቃ ንመፅ ሰባት እንድሕር ኬንና ናይዚ ቀዳማይ ዓለም ባንክ ስርዓትን ናይ ኣፍሪቃ ባንክ ስርዓትን ይፈላለዩ ማለት እዩ። ኩሉ ነገር ኣብ ካናዳ ምስ ባንክ ዝተተሓሓዙ ነገራት ኩሉ ምስ ክረዲት ስኮር ዝኸደ እዩ ማለት እዩ። ክረዲት ስኮር ድማ እንታይ ማለት እዩ ክንብል እንድሕር ኬንና ባንክታት ዝህቡና ክረዲት ካርድ ዝበሃል፣ እቲ ክረዲት ካርድ ብኣግባቡ እንተዘይተጠቂምናሉ፣ ኣብ ግዜኡ እንተዘይከፊልናዮ፣ ዘለውና ቢላት ናይ ኢንተርነት ክኾን ይኽእል እዩ፣ ናይ ዝተፈላለዩ ነገራት ኣብ ግዜኡ እንተዘይከፊልናዮ እቲ ክረዲት ስኮር ናትና ይባላሾ ማለት እዩ። እንድሕር ተባላሽዩ ድማ ከምቲ ዝበልኩኹም ብዙሕ ነገርና ሚስ ክንገብር ንኽእል ኢና ማለት እዩ። መወዳእቱ ካብ ሃገር ንኸይንወፅእ ንባዕሉ ክንክልከል ንኽእል ኢና ማለት እዩ። ከምዚ ክብል ከለኹ ብዙሓት ሰባት ልቓሕ ወሲዶም ካብ መንግስቲ ልቕሖም ብዘይምኽፋሎም ክረዲት ስኮሮም ተባላሽዩ ገዛ ምግዛእ ስኢኖም። ንሕና ድማ ንካናዳ ክንመፅእ ከለና ኣካውንትና ምኽፋት ጥራይ ዘይኮነ ኣጠቓቕሙ ብሓፈሻ ክንፈልጦ ኣለና ማለት እዩ። ኣጠቓቕሙ እንተዘይፈሊጥናዮ ከምዚ ዝበልኩኹም ክረዲት ስኮርና ኢፌክት ክህልዎ ይኽእል እዩ ማለት እዩ። ክረዲት ካርድ እንታይ እዩ? ክረዲት ስኮር እንታይ እዩ? ዴቢት ካርድ እንታይ እዩ ንድብል ካብ መጀመርያ ስጋብ መወዳእታ ክረዲት ስኮር እንታይ እንታይ እንድሕር ኣማሊእና ኢና ዝሓሸ ክኸውን ዝኽእል፣ ክረዲት ካርድና ከመይ ጌርና ብሰዓቱ ክንከፍሎ ንኽእል፣ መዓስ መዓስ እዩ ከ ሰዓቱ ንድብል ቪድዮ ዝሰራሕክዎ ቪድዮ ኣሎ፣ ኣብ ስክሪን ክገድፈልኩም እየ ማለት እዩ። ነዚ ቪድዮ እዚ እንድሕር ሪኢኹሞ ክረዲት ስኮር ብሓፈሻ እንታይ ምዃኑ ክርድኣኩም ይኽእል እዩ ማለት እዩ። ድሕሪ እዛ ቪድዮ እዚኣ ከፊትኩም ቼክ ግበርዎ ማለት እዩ፣ ክጠቕመኩም ይኽእል እዩ ምስ ባንክ ዝተተሓዘ ማለት እዩ። ሶ ክረዲት ስኮር እንታይ ምዃኑ ኣቲኹም ኣብታ ቪድዮ ሰራእይዎ ማለት እዩ። ካልኣይ ክንሪኦ ሓሲበ ዘለኹ ድማ ሄልዝ ኬር ሲስተም እዩ ማለት እዩ። ሄልዝ ኬር ሲስተም ክንብል ከለና መጀመርያ ንካናዳ ክንመፅእ ከለና ምስ ጥዕና ዝተተሓዙ ነገራት ኩሉ ፍሪ ይመስለና ማለት እዩ። ኩሉ ግን ፍሪ ማለት ኣይኮነን። ገለገለ ነገራት ኣለዉ ማለት እዩ፣ ብገንዘብና ከፊልና ንሕክሞ ማለት እዩ። እዞም ነገራት እዚኦም እንታይ ይመስሉ ንብል ድማ ንኣብነት የዒንትና ክንሕከም ከለና ብናፃ ኣይኮነን፣ ከምኡ ድማ ኣስናና ክንሕከም ከለና ብናፃ ኣይኮነን ማለት እዩ። እንታይ ዳሉ ቅድሚ ናብዞም ኩሎም እዚኦም ምእታውና ክንገብሮ ዘለና ዝበልክዎ ግን እንታይ፣ መጀመርያ ንካናዳ ክትመፁ ከለኹም ሄልዝ ኬር ካርድ ኣላትና ማለት እዩ። እዛ ሄልዝ ኬር ካርድ ክንሕዛ ኣለና ማለት እዩ። ብሕጋዊ መንገዲ እንድሕር መፂና ናይ ሄልዝ ኬር ካርድ ክንሕዛ ኣለና ማለት እዩ። ድሕሪ እዚ ናይ ሄልዝ ኬር ካርድ ምሓዝና ድማ ፋሚሊ ዶክተር ዝበሃል ኣሎ ክንሕዞ ኣለና ማለት እዩ። ኣብዚ ዓዲ ነዊሕ ጌርኩም ዘለኹም ክትፈልጥዎ ኢኹም ማለት እዩ። መን ዳሉ ናብዚ ዓዲ መጀመርያ ዝመፁ ሰባት ከምኡ ድማ ንክመፁ ዝዳለዉ ዘለዉ ሰባት ግን ፋሚሊ ዶክተር እንታይ ምዃኑ ኣይፈልጥዎን እዮም። ከምኡ ድማ ሄልዝ ኬር ካርድ ስለ ዘይፈልጥዎ ማለት እዩ። ሶ ንዖም ክጠቕሞም ይኽእል እዩ እዚ ነገር እዚ ማለት እዩ። ገለገለ ሰባት ዝገብርዎ ነገር እንታይ ኣሎ ኣብዚ ከምዚ ቅድሚ ፋሚሊ ዶክተር ምሓዞም ናብ ስፔሻሊስት ዝኸዱ ሰባት ኣለዉ ማለት እዩ። እስኹም ግን ቅድሚ ናብ ስፔሻሊስት ቅድሚ ምኻድኩም ገንዘብኩም ምውፃእኩም ናብ ፋሚሊ ዶክተርኩም ሒዝኩም ፋሚሊ ዶክተርኩም ዝበለኩም ክትገብሩ ኣለኩም ማለት ናይ ጥዕናኹም ጉዳይ ብናይ ፋሚሊ ዶክተርኩም ክኾነልኩም ይኽእል እዩ ማለት እዩ። ኩሉ ኣብዚ ዓዲ ዝግበር ናይ ጥዕና ነገራት ናፃ ኣይኮነን ማለት እዩ። ምናልባት ገለገለ ኣብ ካምፓኒታት ዝሰርሕዎ ናቶም ቤኔፊት ክህልዎም ይኽእል እዩ ማለት እዩ። እቶም ንሶም ዝህቡኹም ቤኔፊት ድማ ናይ ቤኔፊት ካርድ ዝበሃል ኣሎ። እቲ ካርድ ድማ ብውሕድ ገንዘብ ከኽፍለኩም ይኽእል እዩ ማለት እዩ። ንኣብነት ሓደ ሰብ ኣብ ስርሑ ቤኔፊት እንድሕር ሃልይዎ ኮይኑ ናይ ዓይኑን ናይ ስኑን እቲ ካምፓኒ ናቱ ካቨር ክገብረሉ ይኽእል እዩ ማለት እዩ። ሶ እስኹም ትኸፍልዎም 20 30 ፐርሰንት ስለ ዝኾንኩም ክሕግዘኩም ይኽእል እዩ ማለት እዩ። እቶም ትሰርሕሎም ዘለኹም ካምፓኒታት ግን ቤኔፊት እንተዘይሃልይዎም ብገንዘብኩም ኢኹም ትሕከሙ ማለት እዩ። ሶ ኣብዚ ዓዲ ኩሉ ኣይኮነን ናፃ ትሕከሙ ማለት እዩ። ሶ ናይ ጥዕና ነገራት ከምዚ ጌርኩም ናትኩም ፋሚሊ ዶክተር ትሕዙ፣ ከምኡ ድማ ትሰርሕዎ ዘለኹም ካምፓኒ ቤኔፊት ኣለዎ ድዩ የብሉን ድማ ከተፃርይዎ ኣለኩም ማለት እዩ። ሶ እዚ ካልኣይ ነዚ ይመስል ማለት እዩ። ሳልሳይ ድማ ክንሪኦ ሓሲበ ዘለኹ ድማ መብዛሕትኡ ሰብ ቅድሚ ንካናዳ ምምፅኡ ትፅቢት ኣብ ካናዳ ዘለዎ ናይ ስራሕ ድሌት ማለት እዩ። መብዛሕትና ሰባት ካብ ሃገርና ክንመፅእ ከለና ናብ ካናዳ ዝተፈላለየ ሞያታት ሒዝና ኢና ንመፅእ ማለት እዩ። ምህንድስና ሒዝና ንመፅእ፣ ሕክምና፣ መምህርና፣ ዝተፈላለዩ ሞያታት ሒዝና ኢና ንመፅእ ማለት እዩ። ከምዚ ክንብል ከለና ግን ናብ ካናዳ ኣቲና ንሰርሓሎም ኢና ማለት ኣይኮነን ማለት እዩ። መጀመርያ ንካናዳ ክትኣቱ ከለኻ ግድን በዚኦም ክሰርሕ ኣለካ ማለት ኣይኮነን ማለት እዩ። ምክንያቱ ኣትሊስት ኣብ ካናዳ ዝሰራሕካሉ ግዜ ክህልወካ ኣለዎ ማለት እዩ። ኣብ ካናዳ እቲ ምስ በልካ ብኦም ክሰርሕ ኣይትኽእልን ኢኻ ማለት እዩ። ብዙሕ ሰብ ርእየ ኣነ ንብዙሓት ሰባት ተወኪሰ ምፅ ኢሎም በቲ ዘለዎም ሞያ ኣይሰርሑን ማለት እዩ። መብዛሕትኡ ሰብ ግን ኣብዛ ዓዲ መፂኡ ዝፅበዮ ነገር እንታይ ኣሎ? በቲ ሒዙ ንኣብነት ሓደ ሰብ ዶክተር እንድሕር ነይሩ በቲ ዶክተርንኡ ክሰርሕ ይደሊ ማለት እዩ። ሓደ ሰብ መምህር እንድሕር ነይሩ ከዓ ብመምህርንኡ ክሰርሕ ይደሊ ማለት እዩ። መሃንድስ እንድሕር ነይሩ ከዓ በቲ ናቱ ምህንድስና ክሰርሕ ይደሊ ማለት እዩ። ኣብ ካናዳ ግን ኣቲኻ ከምኡ ኣይኮነን ማለት እዩ። እቲ ምስ በልካ በቲ ዝረኸብካዮ ጥራሕ ክትሰርሕ ዘለካ ማለት እዩ። ሶ ከምዚ ጌርና ተዘይሰሪሕና ንብዙሕ ሰብ ከሸግር ይኽእል እዩ ማለት እዩ። መብዛሕትኡ ሰብ በዞም ነገራት እዚኦም በቲ ሒዝዎ ዝመፅእ ሞያ ብዘይምስርሑ ወይ ከዓ ብዘይምርካቡ ኣደዳ ጭንቀትን ሓሳብን ይኸውን እዩ ማለት እዩ። እንታይ ደኣ ክብለኩም ዝደሊ ኣነ፣ መብዛሕትኡ ሰብ ኣብዚ ዓዲ ዘሎ 10፣ 20፣ 30 ዓመት ዝገበረ በቲ ሒዝዎ ዝመፅእ ሞያ ኣይኮነን መጀመርያ ስራሕ ረኺቡ ማለት እዩ። እንታይ ደኣ ኣሉ ስራሕ ረኺቡ ብኡ እንዳሰርሐ ነቲ ዘለዎ ሞያ ከዓ የዕብዮ ማለት እዩ። እንተዘይኮይኑ መፂእ ኢለ በቲ ናተይ ዘለኒ ሞያ ክረክብ እየ ክንብል የብልና ማለት እዩ። ሶ መብዛሕትኡ ሰብ ግን ከም ዝበልኩኹም ኣደዳ ጭንቀትን ሓሳብን ስለ ዝኾነ ንስኹም ድማ ነዞም ነገራት እዚኦም ተዳሊኹምሎም ምፁ ማለት እዩ። እንተዘይተዳሊኹም ግድን በቲ ዘለኩም ሞያ ክትረኽቡ ኣይትኽእልን ኢኹም ማለት እዩ። ናብዚ ምስ መፃኹም ነቶም ክትገብሮም ዘለኩም በቲ ዘለኩም ሞያ ተምሃሩ ማለት እዩ። ምስ ተምሃርኩም ድማ ናትኩም ሲቪ ቢልድ ትገብሩ። ናትኩም ሲቪ ቢልድ ምስ ገበርኩም ድማ ኣብ ከምዚ ከም ዝሰርሕ ነይረ እየ፣ በዚ ከምዚ ከዓ ይመሃር ኣለኹ እንዳበልኩም ናትኩም ሲቪ ብኣግባቡ ክትፅሕፍዎ ኣለኩም ማለት እዩ። ከምዚ ክብል ከለኹ ግን ሞያ ከይሓዝኩም ኣይትምፁ ማለት ኣይኮነን። ሞያኹም ሞያ ሒዝኩም ምፁ ብዝተወሰነ መልክዑ። ሞያ ከይሃለወካ እንድሕር መፂኻ ኣብዛ ዓዲ ክብድ ይብል እዩ ማለት እዩ። ሞያ ዘለዎን ሞያ ዘይብሉን ይፈላለዩ ማለት እዩ። ኣትሊስት ግን ሞያኹም ሒዝኩም እንድሕር መፂኹም በዚ ዘለኩም ሞያ ግድን ክንረክብ ኣለና ኣይትበሉ ማለት እዩ። ሳልሳይ ነዚ ይመስል ማለት እዩ። ከም ራብዓይ ክንሪኦ ሓሲበ ዘለኹ ድማ ሒዝናዮም ንመፅእ ሰነዳትና ወይ ከዓ ዶኩመንታትና ሸለል ምባል ማለት እዩ፣ ወይ ከዓ ዕሸሽ ምባል ማለት እዩ። ንምንታይ እየ ነዚ ምፅኡ? መብዛሕትና ሰባት ንካናዳ ምስ ኣተና ካናዳ ብምእታውና ደኣ እምበር እቲ ሒዝናዮ ዝመፀና ዶኩመንት ይጠቕመና ድዩ ኣይጠቕመና ድዩ ኢልና ብኣግባቡ ኣይነቐምጦን ኢና ማለት እዩ። እዚ ካብ ናተይ ተመክሮ ዝረኣኽዎ እዩ ማለት እዩ። ኣነ ክመፅእ ከለኹ ብምእታዊ ጥራሕ እየ ዝርኢ ነይረ እምበር እቲ ሒዘዮ ዘለኹ ወረቓቕቲ ንምንታይ ምንታይ ክጠቕመኒ ድብል ብዙሕ ኣየስተውዕለሉን ነይረ ማለት እዩ። እስኹም ድማ ንካናዳ ክትመፁ ከለኹም እቲ ሒዝኩሞ ትመፁ ወረቓቕትኹም ናብዛ ዓዲ ምስ መፃኹም፣ መጀመርያ ክትመፁ ከለኻ ኣብቲ ናትና ግዜ እኮ ንመፅእ ከለና ኣብ ቶሮንቶ ክትኣቱ ከለኻ ኩሉ ነገር ትመልእ ኢኻ ፎርምታት ማለት እዩ። ፎርምታት ምስ መልኣኻ ድማ ንኣብነት ድሕሪ 3 ወርሒ ድዩ 4 ወርሒ ድዩ 6 ወርሒ ድማ PR ካርድ ዝበሃል ኣሎ። እቲ PR ካርድ ዝበሃል ድማ ንካናዳ ኣቲኻ ኣለኻ፣ ናይ ካናዳ ስደተኛ ኮይንካ ነባሪ ኮይንካ ኣለኻ ማለት እዩ። ከምዚ ክብል ከለኹ ግን መብዛሕትኡ ሰብ ኣነ ንባዕለይ ዝረኣኽዎ ነገር እንድሕር ሃልዩ ንካናዳ ምስ ኣተኹ ኣብ ቶሮንቶ ተሳኢለ ወረቓቕትና ሒዝና ማለት እዩ። ከምኡ ድማ ናብቲ ናተይ ከተማ ምስ ኣተኹ PR እቱ ምስ በልካ ድሕሪ 3 ወርሒ እያ ትመፀካ ማለት እዩ። ድሕሪ 3 ወርሒ እንተዘይመፅኣትካ ግን እንታይ እዮም ዝገብሩልካ? እሶም ኢሜይል ፅሒፎም ኣብ ቶሮንቶ መጀመርያ ኣቲኻ ዝተሰኣልካዮ ስእሊ ንፁር ስለ ዘይኮነ ከም ብሓዱሽ ስእሊ ተሳኢልካ ስደደልና እዮም ዝብሉኻ ማለት እዩ። መብዛሕትኡ ሰብ ግን ዝረኣኽዎ ካብ ናተይ ጀሚረ እንታይ እቲ ኢሜይል ዝለኣኸልና ኣይንርእዮን ኢና ማለት እዩ። እንተዘይርኢናዮ ግን እታ PR ናትና ቀልጢፋ ክንረኽባ ኣይንኽእልን ኢና ማለት እዩ። ኣትሊስት ንሕና ርኢናዮ ስእሊ ልኢኽናሎም ንፁር ኮይኑ ተራእይዎም እቲ ስእሊ እዮም ዝልእኹልና ማለት እዩ። ከምዚ ኮይኑ ግን ኣብ ገለገለ ሰዓት እንታይ ይገብሩ እሶም ቅድሚ 3 ወርሒ ይልእኹልካ እዮም ማለት እዩ። ንኣብነት ንሕና ንዓይ ኣብ ወርሒ እዮም ልኢኾምለይ ማለት እዩ። ኣብ ወርሒ ግን ቸክ ኣይገበርኩን፣ ወላ ድሕሪ 3 ወርሒ ከማን ቸክ ኣይገበርኩን ማለት እዩ። ድሕሪ 6 ወርሒ ዶ 7 ወርሒ ቸክ ገይረ ማለት እዩ። ሶ ንዓኹም ከዓ እንታይ ክብለኩም ዝደሊ፣ ንስኹም ድማ እቲ ናይ PR ስእልኹም ብንፁር ተዘይተሳኢሉ ኢሜይል ክገብረልኩም እዮም ማለት እዩ። ኢሜይል ምስ ገበረልኩም ኢሜይላትኩም ቸክ ግበርዎ ማለት እዩ። ኣብ ከምዚ ከይትጋግዩ ማለት እዩ። ምስ ግዜ ድማ PR ና ድሕሪ 3 ዓመት ድማ ናብ ሲቲዘንሺፕ ክቕየር እዩ ማለት እዩ። ናብ ሲቲዘንሺፕ ክንቅየር ከለና ድማ እታ ላንዲንግ ፔፐር ክትጠቕመና እያ ማለት እዩ። ላንዲንግ ፔፐር ማለት እታ ሒዝናያ ንመፅእ ካብ ኣዲስ ኣበባ ኣብዚ ዓዲ ድማ PR ካርድ ምስ ሓዝና ክንድርብያ ዘይብልና ማለት እዩ። ክጠፍኣና ዘይብልና ብኣግባቡ ኣቐሚጥና ክንፀንሕ ዘለና ነገር እያ ማለት እዩ። እዞም ነገራት እዚኦም ተጠቂምና PR ምስ ሓዝና ድማ ድሕሪ 3 ዓመት ሲቲዘንሺፕ ክንሕዝ ኢና ማለት እዩ። ከነባላሽዎ የብልና ወይ ከዓ ክንድርብዮ የብልና። እሱ ኣቐሚጥናዮ ፀኒሕና ድማ ሲቲዘንሺፕ ድሕሪ 3 ዓመት ክንሕዝ ከለና ክጠቕመና ይኽእል እዩ ማለት እዩ። ንስኹም ድማ ተጠንቀቑሉ ማለት እዩ። ሶ ኣብ ወረቓቕትና ዘለና ሕምቀት ከነመሓይሾ ኣለና ማለት እዩ። ከም ናይ ዓድና ጌርና ንረኣዮ ማለት እዩ። ኣትሊስት ኣብ ዓድና እኮ ብዙሕ ወረቓቕቲ ስለ ዘየለ ወይ ከዓ መንግስቲ ዝተተሓዘ ነገራት ስለ ዘይብልና ብዙሕ ደሰክፍ ኣይኮነን ማለት እዩ። ኣብዚ ግን ምስ ኩሉ ነገር ምስ መንግስቲ ዝተተሓዘ ምስ ባንክና ዝተተሓዘ ስለ ዝኾነ ብኣግባቡ ከነቐምጦ ኣለና ማለት እዩ። ሶ ተጠቀሙሉ ማለት እዩ። ሓምሻይን ናይ መወዳእታን ክንሪኦ ሓሲበ ዘለኹ ድማ ንመብዛሕትኡ ሰብ ደሸግሮ፣ ብፍላይ ከዓ ኣብቲ መጀመርያ እንድሕር ሃሊኻ ወላ ናይዛ ዓዲ እቲ ናቶም ፕሮናውንሴሽን ኣሸጋሪ ስለ ዝኾነ ንብዙሕ ሰብ ከሸግር ዝረኣኽዎ እዩ ማለት እዩ። ኢቭን ንባዕሉ ንዓይ ማለት እዩ ከሸግረኒ ርእዮ ነይረ ማለት እዩ። እዚ ነገር እዚ ድማ ደወል ናይ ስካመራት ማለት እዩ። ስካመራት ማለት ስፔሻሊ ሰረቕቲ ማለት እዩ። ንብዙሕ ሰብ እዮም ዘሸግሩ ማለት እዩ። እዞም ሰባት እዚኦም ማለት እዩ። ወላ ንሓደሽቲ ጥራይ ከማን ዘይኮኑ ኣብዚ ዓዲ ነዊሕ ዝገበረ ሰብ ከማን የሸግርዎ እዮም ማለት እዩ። ንኣብነት ተደዊልዎ ዘይፈልጥ እንድሕር ነይሩ ሓደ ሰብ ቅድሚ ሕጂ ደዊሎም ንሕና ምስ መንግስቲ ዝተተሓዘ ጉዳይ ኣለካ፣ እቲ ጉዳይካ ድማ ገንዘብ ተዘይከፊልካና ነባርረካ ኢና ወይ ከዓ ገንዘብ ክንቅፅዓካ ኢና ገለ እዮም ዝብልዎ ማለት እዩ። ኣብዚ ግን ክንፈልጦ ዘለና ነገር እንድሕር ሃልዩ ሓደ ናይ መንግስቲ ኣካል ደዊሉ ገንዘብ ኣይሓተናን እዩ ማለት እዩ። መብዛሕትኦም ደዊሎም ገንዘብ ዝሓቱና ስካመራት ጥራሕ እዮም ማለት እዩ። ኣብዚ ሓደ ነገር ከመሓልፎ ዝደሊ ነገር እንድሕር ሃልዩ፣ ሶሻል ኢንሹራንስ ና ዝበሃል ወረቐት ኣሎ፣ ንማንም ሰብ ክንነግሮ ዘይብልና፣ እሱ ክንነግሮም የብልና ማለት እዩ። ንዑ ንነግሮ ሰብ ፍሉጥ እዩ ማለት እዩ። ወይ ናይ ባንክ ስራሓት ወይ ድማ ነቲ ንሕና ንሰርሓሉ ዘለና ትካላት፣ ከምኡ ድማ ምስ መንግስቲ ዝተተሓሓዘ ኣካላት ጥራሕ ኢና ማለት እዩ። ኣዘርዋይስ ካብኡ ወፃኢ ደሎ ደው ኢሉ ዝሓተተና ሰብ ሶሻል ኢንሹራንስ ና ክንቦ የብልናን፣ ዝተወለድናሉ ዓመተ ምህረት ክንነግሮ የብልናን ማለት እዩ። ደው ኢሉ ዝሓተና ሰብ ዝኾነ ኢንፎርሜሽን ክንህብ የብልናን ማለት እዩ። ምናልባት እንድሕር ተጠራጢርና ሃሊና ወይ ከዓ ደይንፈልጦ ኣካል እንድሕር ኮይኑ ነቲ ተደዊልና ዘሎ ናምበር ከነረጋግፆ ኣለና ማለት እዩ። ኣዘርዋይስ ተዘይኣረጋጊፅናዮ ብዙሕ ነገር ከምፀልና ይኽእል እዩ ማለት እዩ። ዝኾነ ሰብ ደው ኢሉ ናምበር ሓቲትና ወይ ገንዘብ ትራንስፈር ግበርለይ እንድሕር ኢልና ክንሰምዖ የብልና፣ ክንዓፅዎ ጥራሕ እዩ ዘለና ማለት እዩ። እንተተጠራጢርኩም ወይ ኣብ ከባቢኹም ካባኹም ዝሓሸ ሰብ እንድሕር ሃልዩ ክትምልሱሎም ተዘይክኢልኩም ኣብ ጥቓኹም ዘሎ ሰብ ሂብኩም ከተረጋግፁ ትኽእሉ ኢኹም ማለት እዩ። ተዘይኮይኑ ቋንቋ ብዘይምኽኣልኩም ወይ ከዓ ክትርድእዎም ብዘይምኽኣልኩም ክትፈርሑ የብልኩም። ወይ ክንፈልጦ ዘለና ነገር ዘይንፈልጦ ናምበር ኣይንቀበል፣ ንፈልጦ ናምበር ጥራይ ንቀበል። ቋንቋ ከዓ ኣይንኽእል ኢና ኢልኩም ሳምታይምስ ርኤ ኣነ ፍቲ መጀመርያ ንባዕሉ ዘጋጥመን ነገር እንድሕር ሃልዩ ኮንፊደንስ ሓፅረካ እዩ ምስ ናይዚ ዓዲ ቋንቋ ሲስተም ገለ ኩሉ ነገርካ ማለት እዩ። ሶ ኣብዚ እንታይ እየ ክብለኩም ዝደሊ ካብቲ ናተይ ልምዲ ማለት እዩ። ንኣብነት ሓደ ሰብ ኣብ መንገዲ እንድሕር ሓቲትና ቋንቋ ዘይንኽእል እንድሕር ኮይንና ኣነ ሓዱሽ ስለ ዝኾንኩ ቋንቋ ኣይክእልን እየ ምባል እዩ ማለት እዩ። ሶ ንዓና ደጊሙ ይሓተናኒ ማለት እዩ። ዝኾነ ተጠራጥረኩም ነገር እንድሕር ሃልዩ ክትፈርሑ የብልኩምን። ሓደ ነገር ክንፈልጦ ዘለና ነገር እንድሕር ሃልዩ ብዛ ዓዲ መብዛሕትኡ ሰብ ስደተኛ እዩ ብዛ ዓዲ ዘሎ ማለት እዩ። 90 ካብ 100 ስደተኛ እዩ ማለት እዩ። 10 20% ጥራሕ እዩ ወዲ ዛ ዓዲ ማለት እዩ። ኩሉ ግዜ ሓድሽ እንድሕር ኬንካ ናብ ሓደ ዓዲ ብዙሕ ነገር እዩ ዘፀግመካ ማለት እዩ። ሶ ብቴሌፎን ክኾን ይኽእል እዩ፣ ብኣካል ክኾን ይኽእል እዩ። ዘይትፈልጥዎ እንድሕር ሓቲቶምኹም ኣይደኖ ወይ ከዓ ኣይፈልጥን ይበልዎ ማለት እዩ። ኣዘርዋይስ ወላ ሓንቲ ነገር ደፍርሕ ነገር የብልኩም። ኩሉ ሰብ ስደተኛ ስለ ዝኾነ ምናልባት ብቋንቋ ኮንፊደንስኩም ከተጥፍኡ ኢኹም ማለት እዩ። መብዛሕትኡ ሰብ ኮንፊደንስ ከጥፍእ ዝረኣኹዎ ኣባና ኣብ ሓበሻ ጥራሕ እዩ ማለት እዩ። ከምኡ ድማ ምሕታት ክንፈርሕ የብልናን ማለት እዩ። እዞም ናይ ሎማዓንቲ ቪድዮ ነዚኦም ይመስሉ። ምናልባት ኣብ ገለ ነገር ኣጉዲልካሎም ትብልዎም ነገር እንድሕር ሃልዮም ኣብ ኮመንት ኣስፍሩለይ ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ርእይቶ እንድሕር ሃልይኩም ኣብ ኮመንት ኣስፍሩለይ። ፕሊስ እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ምሳኹም ዝፀናሕኩ ናሆሚ። Thank you so much. ቻው ቻው።